كبور حزب إيرترا إزي كل ساعة بسمون حدا جزء قدام نابخا زفنو ناين الجابا لك هاجر فنوي علامو نسخان تخبور حزبي بعلخا هاجراو قداي بعلخا أبت سرحلو درجة كتبصح مكلاسي ناي حزب تقالستينا سلزغنا خا بوليتيكا ودب أيكونان سلزي كنا خا ناب هاجراوي بوليتيكا وسلطان أينو ودادرن نايلوم رئيسو وقعنا ناي دياسبورا تقاومو انتاين معوات يزكالس بخميكي يزكالس زبلي ناي دياسبورا تقاومو ببزختلو وببزختلو سنة حسابات ببزهلو الرأياتات ببزهلو التحساسباتاتن رأياتن ببزهلو هاجراوي بروغراماتن ካልኦትን ብደረጃ ፖለቲካዊ ውድባት ምንቅስቃሳት አጎጃጅላታት ክሳዕ ውልቀ ሰባት ተፈላለዩ ዝቆመ ደረጃታትን ኣገባብ ቃልስታትን ብቐዳምነት ራእይ ንገባእ ደቂ ሃገር እንታይ እዩ ሓራ ህዝቢ ግዝኣተ ሓድነታ ዘረጋገፀት ሃገር ሃብታ ህዝባ ብዝረብሓሉ ዝተወደበ ቁጠባ ዝማዕበለት ሃገር ኣብ ውሽጣ ሰላም ኣስፊና ምስ ከባቢኣን ብሰላም እትነብር ሃገር ብሳይንስን ቴክኖሎጂን ዝማዕበለ ወለዶኣ እትሃንፅ ሃገር ብብቕዓት ተማሂሩ ሰልጢኑን ተዓጢቁን ንሃገሩ ዝከላኸል መንእሰያ እትሃንፅ ንሱ ድማ ካብ ምቁፅፃር ፖለቲካዊ ውድባት ወይ ሰልፍታት ናፃ ኮይኑ ንሃገራዊ ህንፃ ሕጊ ዝምእዘዝን ዘኽብርን ዝከላኸለላን ክኸውን ምርግጋፅ እዮም እዚኣ እያታ ቅዋማዊት ፍትሓዊት ሃገር እትረኣየናን ምእንተ ከዓ እንቃለሰላን ኣገባብ ቃልስና መዓስ ጀሚሩ ምገባእ ብውሕዱ 24 ዓመት ገይሩ ኣሎ እንታይ ንኣገባብ ቃልሱ ዝዓናፅሉ ዕንቅፋታት ኣጓኒፎም ናይ ስልጣን ህንጢታት ነቲ ምንቅስቃስ ናይ ምቁፅፃር ህንጢታት ውድባት ናይ ምስራሕ ህንጢታት ምስ ኣጋጣሚታት ናብ ዝነፈሰ ምንፋስ ናይ ኣባላት ካብ ዘጓነፎ ክጥቀሱ ዝኽእሉ እዮም ፖለቲካዊ ውድባት እንታይ እየን ሓደ ንምንታይ ዕላማ ይቆማ ፖለቲካዊ ውድባት እንታይ እየን ክንብል ከለና ንብዙሓት ይርዳእኩም እዩ ንምንታይ ዕላማ ይቆማ እውን ይርዳእና እዩ እሞ እንታይ እስከ ንርአዮ ፖለቲካዊ ውድባት እንታይ እየን ፖለቲካዊ ውድባት ኣብ ሓደ ስነ ሓሳብ እትኣምን ከም ሓንቲ ፖለቲካዊ ውድብ ንውሰድ ኣብ ሓደ ስነ ሓሳብ እትኣምን ብኡ መሰረት ሃገራዊ ምሕደራኣት ተካይደሉ ሃገራዊ ፕሮግራም ዝሰርዐት ወይ ዝሃነፀት ናብ ስልጣን ናይቲ ሃገር
እትወዳደር እዚ ንምትግባሩ ከዓ ኣብቲ እትኽተሎ ስነ ሓሳብን ኣገባብ ቃልሳን ሃገራዊ ፕሮግራማን ዝኣምኑ ሃገራውያን ብኣባልነት እትሰርዕ ኤንቲቲ ማለት እዩ ወይ ከዓ ትካል ማለት እዩ ሓደ ፖለቲካዊ ውድብ ስለዚ ኣብቲ ንምንታይ ዕላማ تقوم تاودب سلطان المسرح تقوم هذا بوليتيكا ودب وي بوليتيكا وسلفي اب إيرترا بتومز تقسكوم كرايتيرياس سلطان المسرح وي سلطان نمقوطصار يتقوم كميلو ኣብ ሓራ ህዝቢ ዝውንና ሃገር እቲ እቶም ዝጠቐስክዎም ነጥብታት ናብ ህዝቢ ብምቕራብ ነፍሲ ወከፍ ፖለቲካዊ ውድብ ወይ ሰልፊ ብምምሃር እቲ ዝተዋህባ ግዜ ናይ ምርጫ ኮሚሽን ክትቀውም ድሕሪ ናሽናል ሪኮንሳይሌሽን ምክያድ ሃገራዊ ዕርቂ ቅዋም ድሕሪ ምቃሙ ኤንተን ውድባት ናብ ውድድር ዝመፃ ስለዝኾነ ግዜ ይወሃበን እቲ ክራይቴርያስ ዘማልኣ ውድባት ማለት እዩ ዝን ተማልእ ሃገራዊት ውድብ እያ ተባሂሉ ንዕኡ ዘማልኣ ውድባት ዘን ሕጂ ዘለዋ 34 ድን ክኾና ናብ 5 ናብ 10 ድን ክጎድላ ካብ ኤርትራ ኸ ካሊእ ውድባት ናይ ግድን እዩ ክመፃ ድየን እዚ ኩሉ እታ ናይ ምርጫ ኮሚሽን በቲ ዝስራሕ መሰጋገር መንግስቲ ዘማልኣ ኩላን ናብ ውድድር ይኣትዋ ኣብቲ እዋን እቲ ህዝቢ ከካብ ረብሕኡ ተበጊሱ እዩ ዝመርፅ እዚ እቲ ጥዑይ ሃገርና ካብዚ ቀንፃሊ ዝኾነ ጉጅለ ምልኪ ናፃ ወፅያ ህዝብና ከዓ ሓራ ኮይኑ ክውስን ኣብ ዝኽእለሉ ደረጃ ኣብ ዝበፅሓሉ ማለት እዩ ስለዚ ነዊሕ ጉዕዞ ኣሎ ናብኡ እቲ ኣባለን ከምታ ቀዲመ ዝጠቐስኮ እዚ እዩ እቲ ቅኑዕ ውድብ ወይ ፖለቲካዊ ሰልፊ እንተመሪሑ ረብሓይ ክሕልወለይ ዝኽእል ዝበለ እዩ ኣባልናቶም ዝኾኑ ብዲስፕሊን ናይቲ ውድብ ከዓ ይግዛእ ማለት እዩ እዚ እቶም ዝተመርፁ ወይ ዘቐምዎ ኤሊት ፖለቲካል ኤሊት ዝመርሕዎ እቲ ዝስዕብ ከዓ ንዑ ስለ ዝኣመነ ስለ ዝኾነ ከዓ በቲ ውድብ ዘቐሞ ሕጊ ወይ ከዓ ዲስፕሊን ተማእዚዙ ዝቕፅል እዩ ስለዚ ካብቲ ህዝቢ ዝተወፀ እዩ ናብኡ ኣባል ኮይኑ ዝኸይድ ዘሎ ማለት እዩ ስለዚ ብዛዕባ ፖለቲካዊ ውድባት ብሕፅር ዝበለ ኣብ ሕቶ ከነልዕሎ እንኽእል እዩ ኣብኡ ይኣክል ስለዚ ተቃውሞ ደንበ ክሳዕ እዚ እዋን እዚ ዝተፃወቶም ሓጋዚ ተራታት ኣለዉ ዶ ፖለቲካዊ ውድባት ዝተፃወትኦ መሪሕ ይኹን ሓጋዚ ተራታት ኣለዉ ዶ እና ሕቶ ከነልዕል ይግባአና ምክንያቱ እቲ ቀንዲ ዘሸግረና ዘሎ ዲስኢንትግሬትድ ዝኾነ ዝተበታተኸ ብሃገር ደረጃ ሃገር ንምድሓን ካብ ዝብል ተበጊሱ
ውሁድ ኣገባብ ቃልሲ ወይ ከዓ ሓድነታዊ ምስናይ ፍልልያቱ ምክንያቱ እቲ ፍልልያቱ እታ ሃገር ምስ ኣምፃእ ካብ ቅድሚ ህዝብኻ ዝለዓል ስለ ዝኾነ ሕጂ ሓቢሩ ዘቃልሰካ ባይታ ክሰርሕ ስለ ዝድለይ እሞ እንታይ ተሰሪሑ ክሳብ ሕጂ ሕጂ ብደረጃ ውድባት በዚሐን ዶ ማዕቢለን ዶ ሓይለን ዶ እዚ ዶ ኣይኮነን ዝርኦ ብደረጃ ምድሓን ሃገርን ህዝብን ዝተገብረ ብተግባር ውፅኢታዊ ዝኾነ ኣሎ ዶ ክሳብ ሕጂ بميزانه يلا مخنيات انت زهلو قدما علينا يا محلنا از منجست زيال علينا يا محلنا از منجست زي ناب حزبنا قا بقطع تراغيبك مش اوسر بتكايدر بتخل درجه زلله درجه يلا بريتند مقبار انت زي كوينو يلا እሞ እዚ ምንም ከየፍረየ ዝሓለፈ ፃልጣ ዓመታት ብኸመይ ይእረም እንታይ ደኣ ክግበር ኣለዎ ናብ ዝብል እዩ ዘምፃኣና ናብ ዝብል ሕቶ እዩ ዘምፃኣና ብተግባር ክምለስ ክኽእል ስለ ዘለዎ እንተዘይኮይኑ ከምኡ እናበለ እናተቋየቀ እናቁረምረመ እዩ ክነብር ሃገርና ክድሕን ህዝብና ከዓ ክሕገዝ ንቃለስ እንተሃሊና ጫውጫውና ናብ ተግባር ክንልውጦ ስለ ዘለና ኣብዚ ክሳዕ ዘይበፃሕና ንቃለስ ኣለና ክንብል ኣይንኽእለን ኢና ምክንያቱ ምርድዳእ የብልና ኩሉ ግዜ ኣብ ጉዳይ ሃገርን ህዝብን ክንረኸብ ክንክእል ኣለና ንቃለስ እንተሊና እቲ ካሊእ ካልኣዊ እቲ ቀዳማይ ዕላማ እንታይ እዩ ክንውህለል ክንክእል 100% ዝብል ክንፅበእ ኣይንኽእልን ኢና እቶም ውፍያት ሕራይ ዝትብል ኣለኻ ወይ ድሓር ንዘራረበሉ እዩ እዚ ሕጂ ኣብ ሃገር ምድሓን ንቀራረብ ኢልና ንቀራረብ ኣገባብ ቃልስና ንስራሕ ምባል ክከኣል ኣለዎ እንተዘይኮይኑ بقال عالم نقالس علينا نابرنا سيلف ساتسفاكشن نمركاب انت دا اخوينو انت زي تقالسنا حاج معناته قالسي كونن قالسكو جول الله رأي الله كهارموز اللي شتولو من انت هزبي مالتي هزبي بفلاي زناي دياسبورا تقاومو هاجرون مدحان بخمي كدبالو زبل حتو كنكات علو زلنا عابين هسوسن كملس زلو جزيه زيهب وقناي كنواقع هنكلا لنا وقنا برتاوي كونن بوليتيكاوي برت يدلدو مقناص يدلدو زبحال انت دا خوينو نقدم ابتي كنفطرو زلنا هاجرا حيلي تسمامي زلو ابو نبصح اميق بوليتيكا وتهدراو مصنعتي غيرو تزحشه سقمت موساد كبصح سلازخل جن ببوليتيكا كمرح زيك على برت ربح يبلو تكندي بوليتيكا وجي سلازي نحنا جدينا بوليتيكاوي قالسنا كتكايد كخيل كودب كخيل فللياتكا ندحريت حديكا نابتا فللياتكا تفسسلا هاجركا ناب حزبخا كساعت بصح حبيركا مقراس كسرح كخيل الله شعينا نقالس علينا خنبل نخيل بهالاي سو بخامي
ሓደ ሃገራዊ ሓይሊ ክንሃንፅ ንክእል ኣለና ምክንያቱ ግንባር ኢና ንፈጥር ማለት እዩ ግንባር ክንፈጥር ክንክእል ኣለና እንታይ ማለት እዩ ግንባር ፍልያት ብውልቀ ደረጃ ይኹን ብጉጅለ ደረጃ ይኹን እንታይ ይኹን ብዘየገድስ ነይሩ ኣሎ ክህልውን ግን ክመሓደር ክኽእል ኣለዎ ኣት ሰርተይን ታይም ሓደ ነገር ክሳዕ ትዓውት ንሱ ከዓ እቲ ቀዳማይ ንህዝብና ጨፍሊቑ ንሃገርና ኣብ ሓደጋ ሰጢሕዋ ዘሎ ንደቅናን ደቂ ደቅናን ከዓ ኣብ ቀፃሊ ሞትን ስንክልናን ዘብፅሕ ዘሎ ኣብ ቀፃሊ ብርሰት ናይ መንእሰያት ዘብፅሕ ዘሎ ቀፃሊ ወለዶ ዘይብላ ሃገር ኣይኮነትን ምክንያቱ ሃገር ክንብል ከለና ህዝቢ ማለትና ስለ ዝኾነ ካብ መሬት እያ ትተርፍ መሬት ከዓ ብባሕሪ ድዮም ክመፁ ብደቡብ ድዮም ክመፁ ብምዕራብ ድዮም ክመፁ ዝሰፍርዋ መሬት እያ ክትከውን እታ ህዝቢ ኤርትራ ምእንቱ ዝተቃለሰላ ሃገር ኤርትራ ኣይክትከውንን እያ ምክንያቱ ከምቲ ዝበልኮ ሃገር ክንብል ከለና ህዝቢ ማለትና እዩ ነታ መሬት እቲኣ እቲ ህዝቢ እቲ ክነብረላ እየ ኢሉ ዝደኮና ስለ ዝኾነ ከካብ ዝመፆ ዘመናት ዝነበረላ ሃገር እያ መሬት እያ እሞ ብኸመይ ኢና ከነፈፅሞ ንኽእል ሓደ ሃገራዊ ሓይሊ ናይ ግድን ክንሰርሕ ክንክእል ኣለና ናይ ኤርትራውያን ዜጋታት ወይ ናይ ኤርትራውያን ደቂ ሃገር ኤርትራ ከም ኤርትራ ልኡላውነታን ግዛእተ መሬት ዓድነታን ዝሕሉን ዘረጋግፅን ዝሕሉን ምእንታኣ ዝቃለሰን ሃገራዊ ሓይሊ ክንሰርሕ ንክእል ኣለና ኣብኡ ክንበፅሕ ንክእል ኣለና እንተዘይኮይኑ ኩሉ ቀሚሽ ኣዳይ ሓንክልኒ ዝኸውን ዘሎ ኩሉ እቲ ብዝተፈላለየ ኣወዳድባታት ይወደብ ቀሚሽ ኣዴታቱ ስለ ዘሐንክሎ ዘሎ which is lame excuses بهاجرن بهزبنا بزخونة تحت الزنهالوه بقميش عديتات كن حمكو لا يقبعنا هذا قال هاي أبزخ بس احنا قطع زنعبو نايمن اسيك ألسي كابينا بيز بالحطو كان العلدالي كم زحالفونا عبتات كي عنكف نايك ألس هزبي إرترا منتي نابك ألس هزبي إرترا من تخلوات انتايك قباري قبا زبلوم زناي تقاوم دنبه أمم اللاس كبكع كخير عنه فتيو تسأليو ناتو قالسي نابي يخيد بزي قدس مخنياتو آتيخا تزي تقالي سكايون انت زي قالي سكايون أصعبت خلنا نملكت كاترح كسرح ذكال نقر سلازيل ثالثاي ذقون فوق انقفاتات انتاي من تايوم زيوم أنا حد قلت خبر لا يكونكم كسحجي التكتاتلون بس حكم منزل زخانة إن كنري أمن كنكات علومن ذلونا يوم انقفاتات كبوان فوق خلو مليون أقطعتشو كسحت بزخيل مجدي تواسعت خلو هو نتازبلنا هاجر أم كراس تروح تصوت جن انتاي كجبرالو تدياسبورا انتا كنجبرالنا زبل كرالو الجواب قالسي ببرجد نحمدو كما يكون يجبع انتاي انت جبرايو نتا هاجرو إرترا تقول ذك على الزلو خان نبلو زلنا خان نتا هاجرو إرترا أم مدحان حزبو هاجرو
كوعل زخيل إذا كن ريو زلناي أجباب كالسي أموداتا جبر ملس ويك أري أكشن جل ملكي انتهى يمثل إذا مسترع عليه تبدجز في السمزرلو نريو لنا توم دقفت زبحالو بمن يوجهوا ويك أسرح وهابهم نريو لنا زس أنحي خاء حجن دحيلي خيد زغل رياكشن معرابة وهاجرات ويقبر ملس معرابة وهاجرات إسرائيل انتاي يمثل سلامنتاي كم أخونا له انتاي خجبراز قبأن معناته نعاتن هندبتيزي سلزي انتاي كجبراي قبأن انتاي كجبراي ناخن صبين زلهم حتوتات كل عروز قبأون سلزي خونا أنا اتي كونتاتنا أب كمزي كونتات الله هزبنا بنرخبو ويشتاو حبريتاتات جزاءات ملكي فقعي له أب زلعلة ترزو بس يحخم زلوي يمتاي نفرحو نقتله أب حد حدو بزعبا قدايو قداي هزبو قداي دكو قداي هاجرو كالزرارب بقي له بوحدو بسنكي حاسيناون كنصالنا تحا حزاملكي كاب ببيتو كوصن امبي كبلن ايكالن مسو دما صباح زي ترفي منالباتون نزنا يتقاوم دنبه جنفيلو تقدموا خيلي تقاوم دنبه مو غمت زبلكو حجي حجاز تراي تصاوتن كمت حزبنا أب جزؤون ممس زأمنون سبعة تقاومو زلو تقاومو دنبتات دنبون أب زز سرحن بعتتات تشوقيتيو كوكايو زنبر زلو نزي أف دقز دل زلو هزبي مئنتي مدحان هاجر إلو عقمتاتون نواتون كالتحبابر أي بقى أب تهزبي عدو مسحازة أم مسرح هاجراو عرقي كزتيلون زقبقون زي نايزقو عن زسرحو كقايو ينبرالو نريد لنا بزعبا هيمانوتي اللعن بزعبا قنقاي اللعن بزعبا استفلالينا وقني اللعن بزعبا استفلالينا قراتي اللعن زي ناشونال ريكونسايليشن زبحال تعرق زبحال زملكزي الجيسو immediately ما حزبنا ناشونال ريكونسايليشن كخيد سلازلو اتهزب الزرارة بلوي اتهزبي الزرارة بلوي مخنياتو أب حدث ممع أبتها قرتيا كل بمعري أب حدث ممع كنبر الله أب حدث ممع كبس أحسن الزلو نبعلاتا قوام أم مسرح مبقعو ناي سممعو وانا سنديا مخنياتو ستيت يسرح له مالت سلازخواني ستيت مالت وي دولة مالت كا ناي حدا حبرتسب وي حبرتسبات أب حدا بوتا وي أب حدا خباب زنبرو بحابار نخنبرو زقبرو سممع it's only the agreement شعيا ستيت التقوم حزبنا زي عدل زي أي رخبان سلازي أبقو خسع زبط صح كتحاسو زقبهم كعقوب زقبهم نقولنا حدوق زقبهم إنا نقا يقولوا نوعل زلنا نقا يقولوا زلنا تقراريبنا كنقا ما يقويقونا وصيت كأ
ሓደ ሓበራዊ ቃልሲ ክንሰርሕ እቲ ሕቶ ማለት እዩ መልእኽቲ መዓልቶም እናሓፀረ ብዝኸደሉ ካብቲ ዝነበረ ጨካኒኦም እናኸፍኡ ኣብ ከቢድ ፋሕጠርጠር ከም ዝወድቁ ታሪክ ምሂሩና እዩ ኢሳያሳዊ ምልኪ መሬት እናፀልመተቶ ኣብ እትኸደሉ ብዝኸኣለ ብዝኸፍአ ኣስናኑ ከብልዕ ነዚ ተቃውሞ ተዳልዩሉ ደሎ ከምዚ ዓባይ ኦም ቆሪፅካ ክትወድቕ እንከላስ ኣብ ጥቓኣ ዘሎ ናይሽቱ ኣእዋምን ጨንፈራትን ሳዕርን ጠሓሒሳ እያ ትወድቕ እሞ ድሕሪ ውድቀቱ እንታይ እዩ ክጓነፍ ኣብ ውሽጢ ሃገር ኢሉ ይሓስበሉ ደሎ እቲ ተቃውሞ ደንብ ኢሳያስ ጉጅልኡን ኣልጊስናዮም ኣለና ድዩ ክብል ስለዝኾነ እቲ ክንገብሮ ዘለና ነገር ሕጂ ክንዘራረበሉ እዩ ስለዝኾነ ናተይ ኣቀራርባ ወዲእ ኣለኹ ስለዝኾነ ናብቲ ገዛ ንመለስ ክፉት እዩ ንሕቶ ንርኢቶ ብዛዕባ ክንሓቶ ዘለና ዘሰክፍ የብልናን ርእቶታትና ከዓ ብዛዕባ እዚ ዘሎና ነቕርብ የቀኒየለይ ከምቲ ዝበልኮ መእተዊ ከፈቲነ መበገሲ ክኾነና እምበር ካብ ኣፍልጦም ዘይወፀ ነጥብታት እዩ ግን ኣትሊስት ኣብዚ ተኻቲዕና ነጥብታት ሒዝና ናብ ካሊእ ኮንታክት ክንሰርሓሉ ብንኽእል መገዲ ከነሰጋግሮም ተኽኢልና ነቲ ዕዮ ከቀላጥፍ ይኽእል ማለት እዩ እምበር ኣብ ኳሕኩሕካ ዘይስምዓሉ ደረጃ ኢና ዘለና ውሽጢ እቲ ተቃውሞ ደንበ ክንረአን ከለና ብፍላይ ምናልባት መሪሕ ግደ ናይቲ ቃልሲ ክፃወታ ይኽእላ ኢልና ከም ህዝቢ ንቕበለን ሃገራዊ ፖለቲካዊ ድባት መዓት ነናይ ባዕለን ኩነታት እናፈጠራ ነዚ ክበቕዖኦ ኣይከኣላን ኣሎ ስለዚ እቲ ህዝብና ኣብዚ ክጠቕሶ ዝፀናሕኩ ደረጃ ኣሎ ሃገርና ብሓደጋ ኣላ ሲሪየስሊ እቲ ኣብ ሽግር ኣቃሊዕዋ ኣሎ ክንብል እንከለና ብሓቂ ስለ ዝተቃልዐት እዩ እሞ እዚ ንመበገሲ እዩ ግን ካብዚ ዝዓበዩ ሕቶታት ነዚ ናይ ተቃውሞ ደንበ ኣብ ምእራም ተራ ክፃወት ዝኽእል ሕቶታት ርእቶታት እንተደኣ ቀሪቡ ጠቃሚ እዩ ባህላ እየ ስለዝኾነ ነብሲ ወከፍና ርእቶታትና ነቕርብ ዝሕተት እንተልዩ ከዓ ክምልስ ቅሩብ እየ ካብ ኣባህላይ እዚ ክትብል ከለካ እንታይ ማለትካ እዩ ተባሂሉ ክሕተተኒ እውን ይፅበ
سلام ممر. عقباي. متشمتي بحفشو زعباتي سفيح هاجر أو قالسي بسباق محضر ديو ودبات ديو والكسبات ديو زقبر قالسي حفشاوي يخاف تقلد صني خاص نسو يخاف حقي صبغ استمروا بحقها بخوم وقايل لاين كوين تخزر لويو زقبرنا أنت قبرنا زبلنا أنت بلنا دخلنا أنت دخلنا زيكاتي ሃገራዊ ደንበ ናይ ደገ ባይቶ ንበሎ ናይ ደገ መንግስቲ ንበሎ ሃገራዊ ባይቶ ወራይ በርሺብ ንሃቦ ብዘይገድስ ሓበራዊ ጥርናፌ እንድሕር ዘይተፈጢሩ ሕጂ እውን ወላ ሓንቲ ነገር ዝብፃሕ ነገር የለን። እዚ ውድባት ዝገበርዎ ዝሓለፈ ብዙሕ ዓመታት ብዙሕ ተስፋሃት ዝነበሮም ጥርናፋት ሓሊፍ እዩ። ብዙሕ ተስፋ ነይርዎ ብዙሕ ከዓ ተስፋ ገርና ከዓ ጫውጫው ኢልና ታሽም ገርና ንስታት ከዓ ወዲቑ ተሪፉ መንእሰያት ተበጊሶም ከዓ ክሳብ ኣዋሳ ከይዶም ጉባኤታት ገለ ገይሮም በቃ ሕጂ መንእሰያት ከዓ በቃ መንእሰያት ተበጊሰሎ ፅቡቅ ዓወት ክረክብ ኢልና ከዓ ተስፋ ተኮይኑ ከዓ ንሱ ከዓ ከምኡ ኮይኑ ፈሪሱ ብድሕሪኡ ይኣክል መፂኡ ከምኡ ልክዕ ሕጂ እውን ብርገና ሓመዱ መፂኡ ብዙሕ ተስፋት ኣሎ ብዙሕ ክድገፍ ዘለዎ ነገር ኣሎ ግን ንሕና ከም ኤርትራውያን ብዙሕ ግዜ ሓድሽ ነገር ክፍጠር ከሎ ብሓንቲ መዓልቲ ወላ ሓደ ሰብ ንሓንቲ ገዛ ከፍርሳ ከም ዝኽእል ኢና ንኣምን ግን የለን ዕላማ የለን ሎማ ዓንቲ እዚኣ እንድሕር ገይረ ፅባሕ እንታይ ክገብር ዘለኒ ድሕሪ ፅባሕ እንታይ ክገብር ዘለኒ ኮሚትመንት ገይርካ ነቲ ቃልሲ ሒዝካ ክሳብ ክንደይ ከዓ ክትከድ ከም ትኽእል ክሳብ ክንደይ ከቢድ ከም ምዃኑ እንታይ ክገብር ከም ዘለዎ ካብ ነፍሲ ከፍና ኣይንገብር ኢና ኣብታ ተረኸበተላ እዋን ግን ልክዕ እዩ ጎቦ እውን ክነፍርስ ንኽእል ኢና ተረኣየ ነገር እዩ ሕሉፍ ታሪኻት እዩ ኣብ ፀገም የለን ግን እዚ ባህርያት እዚ ብጣዕሚ ሓደገኛ ባህርያት እዩ ምክንያቱ ጥራሕ ኣብታ ተኸረተላ ነገር ጫውጫው ምባል ዓውዓው ምባል ህሁ ምባል ባህርያትና እዩ ብመደብ ግን ናይ ነዊሕ መደባት እንታይ ክኸውን ዘለዎ እንታይ ክግበርና ዝባል ሒዝካ ግን የለን ሎሚ ከይድና እንተኣሽሙ ውዕል ፅባሕ ንጎ በቃ ገዲፍና ኢና ኮፍ ንብል እዚ ሩኡይ ባህርያትና እዩ ዝነበረ እዩ ባህርያትና ክንብሎ ባህልና ክንብሎ ጠባይና ክንብሎ ወሬበር ንበሎ ብዘይገድስ ግን እቲ ርግእ ዝኾነ ኩነታት እዩ ሕጂ ከዓ ብርገና ሓመድ እውን ዝገብሮ ዘሎ እንድሕር ብጥርናፈን መገዲ ብምራይ መገዲ ተዘይከይዱ ልክዕ ከምቲ ካል ዝሓለፈ ነገር ክኸውን እዩ ብርገና ሓመዱ ከዓ ልክዕ መንእሰያት እዮም ብዙሕ ዘጋጥሞም ነገራት ኣሎ ካብቲ ዘጋጥሞም ነገራት ናህሪ ክህልዎም ክእል እዩ ንቡር እዩ ሰይኮን ዘሎ ነገር ግን ክኸዲኡ ኮመንት ክኾነ መደብ ዘለዎ ነገር ኮይኑ ክኸዲኡ ስጋብ ክንደይ ክቕፅል እዩ ከዓ ልክዕ ከም ትብሎ ፀናሑ ነገር ክኾን ስለዚ ነዚ ኩሉ ዝፈትሕ ግን ኩሉ ሻዕ ነብሎ ኩሉ ሻዕ ንዕሎ ኩሉ ሻዕ ንዛረበሉ ኩልና ከዓ ንኣምነሉ እሞ ዘይንገብሮ ናይ ሓባር ደንበ ዘይምፍታሕ እዩ ዘርና ከዓ ናብኡ ኢና ክንመፅእ ንኽእል እዚ እንተዘይተገይሩ ሕጂ እውን ወላ ሓንቲ ነገር ትርጉም ክህልዎ ኣይኽእልን እዩ ስለዚ እቲ ተበጊሱ ዘሎ ወገንና ወገን ቀብረን ዘለዋ ናይ ቀራቢ ሽማግለ ዝግበር ዘሎ ፃዕርታት ንባዕሉ ቀሊል ግዜ ወሰደን ኣሎ ክሳብ ሕጂ ትበፅሐ ነገር የለን እዚ ከዓ ኩሉ ተቐባልነት ገይሩ ክድግፎን ቀልጢፉ ከሳልጦን ይግባእ እዩ ግን ተላኢኹት መልእኽትታት ተዘርጊሑ ኣሎ ክሳብ ሕጂ ሰምዖ ብዙሕ ኣውንታዊ ነገራት ገለበለ የለን ንሱ እውን እንተ እኩል ዘይኮይኑ ካብኡ ላዕሊ ክግበር ዝኽእል ኣሎ ዝብል እንተ ኣሎ ኮይኑ ኣካል ከዓ ውድባት ድዮም ውልቅባት ድዮም ገለ መፅኦም ካብኡ ዝሓሸ ነገር ተምፅኦም እውን ወላ ሓንቲ ፀገም የብሉን ኩሉ ደጊፍና ክንከድ ዘለና ግን ዘርና ናብኣይና ክንመፅእ እዚ ካይተገብረ ወላ ሓንቲ ነገር ክብለ ክእል ስለዚ ስርዓት ከዓ ቀሊል ኣይኮነን ዝኾነ መልክዕ ከዓ ከምቲ ዓንቲ ኩሎ ፅናሕና ከዓነ ብመደባት ከይዱ እዩ ዝኸዶ ንሱ ከዓ ከም ዝፈርስ እዩ ዝገብሮ የፍርሶ ከዓ ነይሩ ስለዚ እንታይ ክብል ደልየ ንሕጂ እውን ናብኡ እንተዘይከይድና እቲ ኩሉ ንገብሮ ንዛረቦን ንሰርሖን ንረኽቦን ውፅእ ዘይብሉ ኣይኮነን ቃልሲ እዩ ቃልሲ ከዓ ኩሉ ሻዕ ትቃለስ ትቃለስ ናይ ግድን ኣብዚ መዓልቲ ዕወት ትብል ንኻ ስጋዕ ትዕወት ትቃለስ ኢኻ
ንስቓልሳት ከዓ እንተኣሽሙ ተስፋ ምቑራፅ ዘይኮነስ ግን ቀደም ነዊሕ ዓመታት ክንገብሮ ዝነበረና ነገር ቅድሚ 20 ዓመት 15 ዓመታት ገራህት ክንገብሮ ዝነበረና ነገር ና ሕጂ ንብል ዘለና ኣይኮነን ሕጂ እውን ናብኡ እንተዘይከይድና ወላ ሓንቲ ፍታሕ ክምፅእ ይኽእልን እዩ እርግና ሓመድ እውን ብዓቕሞም ገብሮ ኣለዉ ብዓቕሞም ገይሮም ከዓ ኣብ መንጎ ጠጠው ዝብለሉ ወይ ከዓ ደኽመሉ መንገድታት ክፍጠር ይኽእል እዩ እንድሕር ናብኡ ዘይከይድና ማለት እዩ ስለዚ ይቐኒ ኣለይ ميت الله قاعد هو ጽቡቕ ከዓ ኣብቲ ባህርያትና ባህልና ዝበልካዮ ኣይ ቲንክ ኣብ ስደትና ዘጥረናዮ እዩ ዝብል ኣነ ምክንያቱ ኣነ ኣብቲ ተወሊደ ዝዓወኹሉ ሕብረተሰብ ንሓባር ምስራሕ ኣብ ዘድልየሉ ግዜስ እንታይ ይገብር ኢለ ተመሊሰ ድሕሪት ክሪኦ ፍትን ሓደ ሰብ ሓግዙኒ ኢሉ ሰፊሕ ግራት ኣልዎ ከርክበሉ ስለዘይከኣለ ሓግዙኒ ኢሉ ንዓዲ ወፈራ እንድሕር ሓቲቱ ኣብቲ ዓዲ ፈታዊ ዶ ፀላኢ ዶ ዝበሃል የለን ኩሉ ነብሱን ፅምዲ ብዕራይን ፀሚዱ እዩ ከይዱ ዝሕግዝ ነታ ወፈራ ዝሰርሓ ካሊእ ይዝከረኒ ንውልቀ ሰብ ጥራሕ ዘይምልከቱ ነገራት ሓደ ግዜ ንሕና መረብ ይወሰና ምስ ትግራይ ስግር መረብ ተባይ ዝበሃል ዓዲ ኣሎ ሕጂ ሓደ ግዜ ናይ ሓደ ወዲ ዓዲ ገመል ሰሪቆም ወሲዶምሉ መረብ ኣስጊሮሞ ማለት እዩ ሕጂ እቶም ደቂ ዓዲ ብሓንሳብ ስለ ዝኾና ይዋሰብ እውን እዩ ናበይ ከይዱ መን ወሲድዎ ፈሊጦም ምለሱልና ተተባሃለ ኣይ ዝመልስ ተሳይኑ ኩላት ዓዲ ዘለዋ ጠበንጃን ሰሕለትን ሒዛ ከይዳ መረብ ሰጊራ መንእሰይ ቆልዓ ዘይተረ ናይ ዝሓደ ሰብ ንብረት ክመልሱ እዚ ከም ዝበልክኦ እንተኣሽሙ ስለ ዝኾነ ንዓምፃኣያ ኢሎም ነቲ ሰብ ሓኒቆም ኣምፅኦም ንብረት ኣረኪቦሞም ተሰዓይሞም ተፈላለዩ ሕጂ እንታይ ዘምፅኦ ዘለኹ ክልተ ዝተፈላለዩ ነገራት ዋላ ናይ ሓደ ሰብ ንክሰርሑ እኳ እንተደኣ ተሰማሚዖም ብሓባር ይሰርሑ ማለት እዩ ስለ ዝኾነ እንተተፀዊዑ ኩላት ዓዲ እያ መልሲ ትህብ ንሕና እንታይ እዩ ኣብዚ ምስ መፃእና ነዚ ልምዲ ክቡር ልምዲ እዚ ናይቲ ነናይ ሕብረተሰባትና ኣብ ሙሉእ ኤርትራ በብመገዱን ከምኡ ተሓባቢሩ ስራሕ ከም ዝሰርሕ ፍሉጥ እዩ ንሕና እንታይ ኮይንና ኣለና ኣብዚ ምክንያትና እንታይ እዩ ፈልፊልና ክንረክቦ ዝግባአና ይንበዓል ኮፍ ኢልና ብሓባር ፍልልያትና ገዲፍና ክንዘራረብ እሞ ነቲ ዝፈላለየና ገዲፍና ነቲ ብሓደ ዘምፃአና ምእንቲ ሃገርን ህዝብን ዘይቅርበና ምክንያት እንታይ እዩ ኢልና ካብ ነፍስና ጀሚርና ኣብቲ እንቃለሱ ዘለና ወዳድባውን እዚ ሕቶ እዚ ተላዒሉ መልሲ ክረክብ ብዝኽእል መገዲ ክቐርብ ይግባእ ባህላየ ካሊእ ሕቶ ወይ ርእይቶ ዝሰፍሐ ርእይቶ ክህልዎ ዝኽእል ሕራይ ንእሽተይ ርእይቶ ዶ ክንህብ ሕራይ እያ ከዓ መጀመርያ ከመይ ውዒልኩም ይበኣኹም ብኣና እኳ ድሓን ሓዲርኩም እዩ ዘሎ ሰዓት 11:40 ከመይ ውዒልኩም ከመይ ኣለኹም ኳዕ ብሰላም ተራኸብና መጀመርያ ብዙሕ ግዜ ብኩነታት በኺረ ብዙሕ ግዜ ተራኸብናን
بزخونه صبون قاعد رخبنا مو خمزي كنبهالو نزعبي نجري نزلتينا يزلنا أرستي نمزراب ويدحريتكم السكم بزعباي نقرأكم مالتي كاوتي زمس أنا نجر كأخوس خل أنا هاي فلتيو ود عسرت سلست عمت نيري مالتي سان شو عتن عمت مرت شعي جميرة جبها أبت أنا ذنو تولد كل عدي بحمشته بشدشته قلقلو كاو جميرة إيه سمعت ناي بعلو بوي زحدورو لي قدم بعلو بوي نتوم إثيوبيا بولي شمال كاي تحمل زبلو قلي عدنا ما أخل عدي مسيمسي مسوم ببتري حمد كم تقابرو ما أنتي إرترا ينقرون سلزنبرو جفها خاهم مجمريا مسمتت كاو جميرة دارجا قاله جميرة مالتي أبوي already بريث كاب تقرأي كيدو غانديم ببرو تغيرو جميرو قادل أنا كم أبوي قادل جميرة مالتي خبق العي كاو سقاب أخل الناس ماني أنا حدا أنا أبوي جزانا قديفنا تقادل تخوينا مالتي سماني أنا حدا مستود أجن كل تزنبرني حسب كلت عقمي سودان مسأتنا بقى صنقيقه مالتي صنقيقه انتي مالتي اي مود اخو نيره يفلط يخعي بشدشت سبات غيرنا ونحنتو كجلو امنا نيرنا مسأتنا وسودانسي اب غزانا خوينا حنساو سومن حدا ودب كنفتر حدا منقد كنفتر سق نبل يبلنا نيلنا جميرنا نيرنا جن انتي لنا امريكا مس حسبكو توديت نجر مهياتو فرق نفسي هيبه أبوين الدين أنا أبوين تقادلنا سدراب ملتها أنا عايز ولد السبيتي شعبية حزوما نسحل كيدهم عسرت 4 ورحي حوينا الدين كيدهم حج انتايله يا أهلني نفسين سدراين نفسين سدراين ذا أكل جير يا أهلني كافي جندحت ودي أي لمالتي أمريكا مش متأخو بزحات عرفتنا بطوتنا وا كم يجير كان أكتب كم زي تودب كم زي جبر نو ودي كم تزبلو 4 عامة تجبر جنا عين تايلني نجابع زبها كنجبر أود بزي كناس كود بوصعي جنتاك نجبر هلنا خنزار بيلني أخايه ودي يعني بقى حجي زمت يا إيرترا ودي زودوا نجار يبلين ثم تودبوا نعم يقاششهم يلهم وكأيوردهم يلهم تحت يوردهم يلهم سب نفسه بزبالة يخال أنا جن ودي هم تنقل خيط بلني هم شجرات كمسي بعلي حجهم مسكونة تقول دايك ندحر بريزيدنت سياتري هم أكندي نشتي من قد ذهبوا من تم إرتراويان مو تقاوم تياوش تعدي 5 رئيس لنا بعد إثيوبيا 4-5 تودبات تقاوم تخوينهم بيت حفظ اللهم قلد اللهم تزخنوا حدا ميام خونه قلنا إحنا حشوية يوم ودبت بهالي لن دحريجي حشوية تذي كويني لنا كاو نعوه مكيتهم كلتا سلسته خوينهم تسئلهم تزخنوا كم زرع أخمو بزح أخيباتات تغير بدي سابة أم عبالة بزح تزخون من بعبلنا أبزو لنا يومنا ينبزحنا نيرنا قلنا نحرحدنا كن مناجت كن نحرحدنا كن بأس كن نحرحدنا كن وارد انتهي كوينو نتخل تولد من إسي نبحري قالوا إن بحري قالوا إن سيناي فحبتنا تينا له كم تعنتو عقبة كله صنحي عدنا بذيك ترف ذيك 5 عمتات ناقشت السومي مالتي تذي كوينو ابرز قبل من إسي ابرز قبل أرقي توني يلني تودي مخنياتو أوروبا هيدني ربز حلف ورحي كابتات ولد كلها نشتي عدي كابتات نشتي عدسي سوسان شو عتن من إسي مرعاني روب مزيم سوسان شو عتن من إسي حجي حتم نبي كله سبيل لن نبي كله سبيل لن نبي كله سلذ كل تعدي عناء مالتي نزيم حزنا إنا تعرفنا نزي كايكوني أنا ود بعيد اللي نيس إلى تاني حنيرة جن حجه
أبز حلفة جزيهم تراهم تقعوا قصص صنحة هاي عقباي من إسيات جميرهم من إسيات بقلة سنكيلوم من قلة جميرهم بقلة سنكيلوم أبز حلفة كلنا نرجع أب حدث مترنا في جميران يراها هي ويانه مسوا سراوتنا مس قلة بالكأس تقاوم ما ينبرها أمريسو أب زيناتو شجراتو حجوين يذكر الدليل مالتي حجوين نعلم ملئتي انت بقونتي انت بقلة أبرابي رمالو زمن إسيات كمي جنقبر اللوم كم تقبروا ذلو نو مدب بمدب توديبهم تمديبهم كمي جرم قور خد اللوم دحر كينهم إذا قعزوخت كيدا دحر بقون زتراي كوين جن شو عتب جرمن عسرت بسويدن إسراء بقلن دحر دا سركان دا فاخان دحر كيد كاجن تخسارة يمسألو مالتي سلذي تنققون مدبون كونا له حدا نجر كأخ نجركم كل كذي حنتقصلي دحر حبيتا توشتا زل مقل ندحر يوطي خايو فاتما اي تخونن يا مخنياتو وي قرطك تدلي وي اي تحون يا مالتي كل هذا ندا قصلتي تنبر قسلي خنوص علينا حجنا امنتي بريغاد محمد مش جمره كان اوشتنا مخنياتو نعو انت خاي كي زغبرو خازلو خنفلط علينا ايه اسلام اين بينو نا اسلام يكونتن نا اكستان يكونتن قال ازيتات كامص مخنيات بزي حنتن مراخ بسلت بزحه ازيتاتو نزي كاخنتن قول لنا كل غزي صلايها مخنيت يتفطر لك نت مخنيت كن كما يركا تعقوت كلالك رؤيتو لنا نت رؤيتنا كنفسو زحجز ميلا نحرالينا خنحجز زغودل انت اللي خنوسخ زخف انت اللي خنعري كنكلا لنا زين حرجرنا ذات برابر زل حجي كيدا تزيكونه ياكل كو خيرا نيرا نتا ياكل كم تراهم قالهم مونغو امتي قال شجرات متي زين تايو نتو عزو طبق كي خلكل من قد خمزو الله نفلت علنا مو بزخونه كانوا حالكم اذن خرج لنا قعزو 43 عمت زخدا تقاومتي بطعمي اتي زطفو حيلي زطفو قلبت قليم ولادن تولادن كاي قبر زخد بطفنا كله زحلفو نعو خبلو جن مياي قبرن تاي مالتي أكندي اتبحان ساب زس مركايا نجر نعو نقدمهم بال حدا بقود ناتيو حانتو ود بيفتر حدا بقود ناتيو حانتو 40 حدن منقصات تقبر مر 40 حدن تقاوم تقبر اي تخلني خاص الذي نتسرح هو سرح يكون نتز خدو قعزه جنا يتعوتن مو نذ حج نخدو خا زعوت انت غيرنا كم تخبلو بهالطنحي عدنا بتحلو بحبو كل انت تليفونات زقبر دل بدقه يريوهم كم مسلو تكون حج نعوم كن حجزهم ندحركوينا نهنا صفت كن خرك كرلومو نذيك نسرح لنا زلنا اوشتنا خا كن حابو يبلنا كنوطو خنكلالنا خنزارب خنكلالنا نصبو نجر نحما نقدفو كاي تزاربنا صبو نجر جن خونا الله وخنبل كنكلالنا يزبل يغني اللي يابزي حلكم صبغة خاي بقدامنت دحيركم زركبكمنا نعاوتنا عبدو ملعك زايد يعقوب إدريس باشاي نقعد حن مصاكم ممصاكم أزيون تختعنا هفتام يقبرو حدش حساباتكم رئيسوتاتكم كا أزيو قداسيو سلازي كمزي خلو صنحي ناي حادة شو عدت دقيق جزير لنا أبكل تسعات كمودينا إلناينا سلازي بو مسارات إنا نخيز لنا مو رئيسوتاتكم ويحطوتاتكم كتقربونا باخوني سقاي نبل هو آه، بوغنا كنملسو بتكبر كنملسلو اب نخل درجة كنبصح علنا زبلنا هنا على استقلالنا لومي مخنياتو
يصنحلي زبحال وداي سلازي كونه بخلتي وجن هذا بتصنح تقاومات صحجي ኣብ ትኽጠቕሱ ዝፀናሕኩ ደረጃ ክበፅሕ ኣይከኣለን ስለዚ ሃገራዊ ዕዮ ኣይከኣለን ሕጂ ከዓ ከም ኩሉ ግዜ ናይ መንእሰያት ምንቅስቃስ ተበጊሱ ኣሎ ከምቲ ዘረኣ ዘቕረብኮ ነጥብታት ከዓ እንታይ እዩ እዚ ምንቅስቃስ እዚ ናበይ ገፁ እዩ ዝኸይድ ዘሎ ወይ ናበይ ገፁ ክኸይድ ይኽእል ዘለዎ ሓይሊ ብኸመይ ህዝቢ ኤርትራ ክጥቀመሉ ይግብኦ እሞ ኢንጌጅመንት ናይ ውልቀ ሰባት ይኹን ናይ ዝተፈላለያ ወዳድባታት እንታይ ክመስል ክኽእል ኣለዎ ዝብሉ ነጥብታት ኣቕሪበ ነይረ ነቶም ምናልባት ተኸታተልኩሞ እዚ ከዓ እቲ ካልኣይ ገፅ እዩ ማለት እዩ ስለዝኾነ ኣብዚ ብዛዕባ እዚ ክነልዕል ከለና ዝሰፍሐ ተረድኦ ናይ ካልኦት ንሰምዕ ንኣረኣእያና ከዓ ይህፍትሞ ወይ እውን ኣይኮነን እዚ ከምዚ እንተደኣ ኮይኑ እዚ ከስዕብ እዩ ኢልና እውን ክንመያየጠሉ ንኽእል ስቲል ኣተሓሳስባና ክልውጦ ይኽእል ማለት እዩ ኣውባዝ ክትዛረብ ደሊኻ ኣለኻ ኖ ሞባይል ፀኒሐ ሕጂ ኦኬ ስለዚ ያሲን تفضل ياسين ثانك يو ممر زرو كوموين سلام نخلهم يدمعكم بازقوك ممريك الزارة بعد الليلة سلام نخلهم anyway كم فن الجغا ياسين نفعات ممهران نفع تمهرا يم زتريو مش ده وميل كان قرر اوكي مورال انت غننا ابشر anyway انتهيت زرون باسوري زي من شو كم فن اونلاين بتاعمي تصبو غير من يوم ما ميتوما عادتي مالسي كسب بتدرجة حلفنت هاجر ህዝቢ ማእከሉ ዝገበረ ጉዳይ ናይ ኤርትራውያን ከም ጉዳይና ሒዝና ክሳብ ዘይተበገስና ኩሉ ግዜ ኣብዚ ዝሓለፈ ተመክሮ ኢና ኮለል ክንብል ሕጂ ፍዕለን ከምዚ ክንፈ ክብሎ ዝፀንሐ ኣሽሓት ከምኡ ኢና ኣለዉ ምክንያቱ እቲ ዝኸይድ ዘሎ ክሪእዎም ከለዉ ዘተባብዕ ዘሳትፍ እጃሞም ክትፃወቱ ከመን ዓዳሚ ይኮነን ሕጂ እቲ ናይ ደንቢ ተቃውሞ ኦፍኮርስ ብዙሕ ናይ ግዳማውን ውሽጣውን ተፃብኦታት ዝተኣታተወ እዩ ነዚ እውን በገባብ እነንብቦ የለናን ካብኡ ሓሊፉ ግን ብሓፈሽኡ ሎሚ እዚ ብርጌድ ንሓመዱ ተስዩ ኣሎ መንእሰያት እዮም ኩሉና ንሰማማዓሉ እቲ ባክግራውንድ ናቶም ብሲናይ ድዩ ብላምባዶዛ ድዩ ኩሉ እቲ ኣስካሕካሒ ዝኾነ ንዑታት ሰጊሮም እዮም ኣብዚ በፂሖም ዘለዉ ሕጂ እቲ እናቶም ኦፍኮርስ እሳቶም ከዓ ንኩሎም ናይ ሳዋ ጀነሬሽን እዮም ባክግራውንድ ትምህርቲ ናይቲ ስርዓት እዩ እቲ ካልቸር እቲ እንተኣሽሙ ንዑ ሒዞም እዮም መፅኦም በጋ እቲ ፀገም ኮይኑ ዘሎ ሕጂ እቲ ዝሓለፈ ማለት ዓበይቲ ርእስ እንዲሃ መምር ዘሩ ኣልዕልካ ኣብ ሓፂር ግዜ እቲ ግምግሞ ጉዳይ ኣይኮነን ግን ኣብዚ ህልው ኩነታት ክንዛረብ እንከለና እቲ 3 ዓመት ዝሓለፈ
ብዙሕ ይተፈላለዩ ውድባት እየን ተፈላለየን እቲ ህዝቢ ዲ ተፈላለዩ ኩሉ እዚ ከዓ ብሰንኪ ናይ ምንታይ እዩ ብሰንኪ ጉዳይና ዘይምግባር እየ ዝብል ኣነ ሕጂ እስኻ ምስ እዚ ኩሉ ኢንቨስት ምስ መንግስትና ዝብል ድዩ ምስ ወያነ ዝብል ድዩ ሕጂ እንታይ እዩ እዚ ኩሉ ኢንቨስትመንት ኣብቲ ናትካ ሓድነት ናብቲ ስርዓት ዘተኮረ ነጥፍኦ ነርና ተንኸውን ሲ እዚ ስርዓት ዊና ይመሃለወን ግን ከድና ኣብቲ ዕቑባይ ዝበለ እዩ ሰፊሕ ትርናፈ ሃገራዊ ትርናፈ ሓያል ትርናፈ ከይተሰርሐ ኣብ ከድካ ወንጮፍ ተገልበጥካ ወተ ወንጮፍታ ናይ ቀደምና ኢና ክንምለስ እዚ ናይ ብርጌድ ንሓመዱ ትማሊ ኣብ ዘተ ናሓበራዊ ንግሓት መፅኦም ነይሮም ፅቡቅ ተበግሶ ናይ ዓዲ እንግሊዝ ብራንች እዮም ሳቶም መፅኦም ነበሩ መናእሰያት እዮም ሓደ እኳ ፅቡቅ ገይረ ፈልጠ ተሓጋገዞ ነበርኩ ማለት እዩ ብዛዓዲ ምስ መፀ ወላቲ መልሲ ዝህብዎ ነበሩ ሲ ንዓይ ዓጋቢ እዩ ነይሩ ማለት ሲ ብዙሕ ምትእትታው ከም ዘሎ ንጠቕሞም ከውዕልዎ ዝደልዩ ኣብ ክንድሳቶም ናቶም ነፃ ኮይኖም ከም መንእሰያት ነቲ ናይ ፅባሕ ዝመፅእ ዘሎ ሓላፍነት ክስከሙ ዘተባብዕዎም ዘይኮነሲ እንተኣሽሙ ዝገብሩ እዮም መብዛሕቶም ክምዝምዝዎም ዝደልዩ ሕጂ ኦፍኮርስ ብሽሞም ዝዛረቡ ከዓ ኣለዉ ብሽሞም ክዛረቡ እንከለዉ ብርጌድ ንሓመዱ ኮይኖም ኣነ ብርጌድ ንሓመዱ የብለካ ብሽሞም ከዓ ዝዛረብ ሚድያታት ብሽሞም ይዛረቡ ምስ ናይ ወያነ ከዓ ተኣሳስርዎ ሕጂ እቲ ነገር ሕውስውስ ኢሉ ስለ ዘሎ ነዚ ብርጌድ ንሓመድ እቲ ብሽሞም ዝዛረቡ የባላሽውሎም ዘለዎ ኮይኑ ይስማዓኒ ንረብሖኦም ኣይኮነን ብርጌድ ንሓመዱ እዚ መንእሰያት እንታይ ገብር ኣለዎ እቲ ዝመፅእ ሓገዛት ዳይረክትሊ ናብኡ ክኣቱ ኣለዎ ሓደ ካልኣይ ናቶም ሚድያ ክገብሩ ኣለዎም ሳልሳይ ዓቕሞም ከበርክቱ ከዕብዩ ክኽእሉ ኣለዎም በዚ ኣገባብ ማለሲ ብዓብዩ ከዓኒ ብዛዕባ ሕብረተሰብ ኤርትራ ፅቡቅ ንባብ ክህልዎም ኣለዎ ምክንያቱ እቲ ስርዓት ኣብ ፍልሊና ስለ ዝነብር ዝኾነ ናይ ንዖም ከጥቅዕ ዝኽእል ንዖም ቪክቲም ዝገብሮም ሜላ እዩ ዝዝርግሕ ስለዚ ሕጂቲ ካልእ ኤርትራዊ ዜጋ እውን ንዖም ንክድግፎም ንክቐርቦም ብከምኡ እንድሕር ትኸይድ ኮንካ ኦፍኮርስ ነቲ ሱ ዝደልኻ ትሰርሕ ኣነ ናተይ ርእቶ ፍዕለን ማለት ሲዓን መን ተንኪፍዎ ነይሩ ዓንተ ወይ እንድሕር ኣብትን ከቢድ ዋጋ ትኸፍል ኣለኻ ሲ ገምጋም ክትገብር እውን ኣይግድን እዩ ምክንያቱ ተመሊስና እንድሕር ርኢና ሲ ኩሎም እዞም ህዝባዊ ግንባር ነበሩ ምስ ኩሉ ይቅረታ ምክንያቱ ትማሊ መስተ ስርዓት እዮም ነይሮም መስተ ስርዓት ኮይኖም እቲ ኩሉ ዝኸይድ ነበረ መስርሕ ናይ ግፍዒ ድማኒ ኣካላት እዮም ነይሮም ግን ኩሉ በብግዚኡ ኣብቲ ደንበ ተቃውሞ እናተፀንበረ ክመፅእ ፀኒሑ እዩ እዞም ሕጂ ኣብ ህዝባዊ ግንባር ተሪፎም ዘለዉ ብዛዕባ ኣባላት ንምንታይም ዝድግፍዎ ዘለዉ ነቲ ስርዓት በገባብ መፅናዕቲ ወይ ገምጋም ከማን የብልና ኩሉ ኢሳያስ ወይ ሞት ጌርና ኢና ንወስዶ ኣብ ኤርትራ ብናተይ ተረድኦ ነዚ ስርዓት ዝድግፎ ዘሎ ኮይኑ ኣይስማዓንን ግን ሓደ ክልተ ብድንቁርና ድዩ ወይ ብጠቕምናታቶም እንተዘይኮይኑ ቀዳሞት ተረባሕቲ ካብ ለውጢ ናይዚ ስርዓት ምትእትታው ናይ ፍትሕን ዲሞክራሲን ተጠቐምቲ እንኮላ ይሳቶም እዮም ተመሊስና እንድሕር ኢና ኣብቲ ግዜ ኣብይ ኣሕመድን ኢሳያስን ሓንቲ ሃገር ንክገብርዋ ዝፈትኑላ ክልተ ሃገር ኢሉ ዝሓስብ ዘይፈልጥ ገለመለ ምስ በለ ኢሳያስ ኣሽሓት እዮም ተበጊሶም ካብኣታቶም ብዙሓት ውን
ስለዘይ ንሪኦም በረይ ኣብ ደንበ ተቃውሞውን ተጸንቢሮም እዮም ሲምብል ኣብነት ክንወስድ እንድሕር ኮይና ፈቲ መንያ ሽማ ደራፊት ፈቲንጋ دهب فتينغا صاحب إيرترا انتاي كفيوا لاكشر النابرة تنبر نيرا هببتي نيرا كل سب هو زبلا نوري جن قداينا هاجر نقول سمعه كم أبنت كن وزدان نقول سلازي اتي أبلع لهم إنه وزده سقومتتا اتسرعت أما عدي يزعق وزده لو سيزدل ننحلنا بوجن بعاليت بأوراجا بهايمانوت ندحر نتفانن كوينا ربحنا تيو بقى نحنا كمتي أب جزء أكل حزب تسي وزنبر كله ولا تمنا يقرب ناتتصنبر وزموصلو نبر جزء عدامي زخونة أب كندي مالسي نعم سرت نحون نهددهم كن عدو ممكن كولا لنا أنا رجس أياه سرعت كافت حزب ندحر نتسيل كاي حنتي مسارح دلنا ويتحيلك انت كمان لا نقول تصاوعتنا حزبي أبقود ندم بتاعهم تتو خمس بدي otherwise نعو حيلنا هو لنا مهنياتو تي إذا كلنا جاقانو برقيدنا حمد من سيز بقبروا بيك سارا يكون دا أمبري بنتاروهات سرعت تتعيمون لي مزميزي وايو بزحات كمان أبقود نتتو خمس بلو بشم هاجر تقوملو ناي ويانا ديو ناي كالئ دي ندابلي رأيوان بولو زياتهم ندابلي بزحي مزمزة لزالو سيريس زخونة مصنعتن قمقامن كدلينا بهذا بزترفت ناي حوي كنفن عباين زبولو أو ميتا سامة معي thank you ياسين حجي كابزي ياسين دقرابو تبوري تقريبا سرانتاي بتعنتوي شفت مقبار بزحل زبلني نسي حدا نجر كمصن كلو نابز زبل سب ويزبل سبات كالي نجر كمصن كلو خا نابز زبل سبات نابز زبل سبات بقبو نتسرعت ملكي نتملك سلا زي تردو زعبات هاجروم كا قدسات لزخونو إيو كم زخونو مون حتهم حف كبر على خبر رخان لو زبلن نلسي جن كابر حق كا إن دربيها في سرحة كال نجاري لم كم يجرنا دا نزيتات كن الرمون خيل عجيب ياسين قريبو زلنتاي عندما خنبرك خيل عنه حقو يدقفو دي ناي ياسين نهزبي عندما خنبر له خيل علو زيت علامة أنا زيتي عندي شجر نعوذ أسأل الله أن صلاة زيو ناويجتنا صلاة كيل جسنا ناي كبابينا نسوز فت أرام كركوحات كنا قال لي عين خيلن سلزغونة نبقى السنعة إلنا خنصوع لنا أبزل لنا شجر عندي زرع الكوح تونتاي من يتصوع أجا حنت ودب كمودب نبقى زسلل أخذ تخيل وين ولا نبتقال سي إلى بحافشو على العموم النحر تسويعة بخمينا بيني قحوسنا بتقالسي زيوم من كند زيوم من كملس زخيل يوتي تبقسو حدا ناي زيقاتات حيلي وي نايدك هاجر حيلي من انت مدحان هاجر ازي كنت قال سلزخيل يتخوم إلى زغرب وسط رح يكون كبيد حيل غسر رح يخيل فاست انكساق الزخيل حيل غسر رح يزخيل كله مهور فلات بعلمويا بب مقدو خسر حلو زخل سنة باباويان
كينة باباويان بمجدهم كسر حلو زخل ودباتات أبوشتو تحكوا في غير نعمل عالم كزرقة حزق الراديو تلفزيون كسر حكى على غير مخنياتو تعقمتات سلازلو نتعقمتات كن ببقعات كسرح كبرو زخل أي ترخبان ننبينو تزاريو زرلو ما برسيخا بحفشو متأنا في التسعين واللمو نزي خبقس زخل إيتي نزي صاوعي حاولنا ياسين زبلو زعم صبق كوينو صباح دك هاجر يوم ساتهم يوم كنبرو لا زقاوم زلو طرح يكونن سلازخونه نبينو زقاوم زق على سلو مخنيات يلن اوف كورس والاتي زبسلن كوميت زخونه نقا زق على سنتخونه زقن بوليتيكاو قالسي ህዝባዊ ቃልሲ ስለ ዝኾነ ኣብኡ ጆይን ክገብሩ ክፅውዕ ከም ቦዲ ከድሊ ኣለዎ ያ ዘበለኒ ዓንተ ወይ ማለት እየ ኦኬ ሓደ 20 ደቂቃ ኣለና እንደ ከምቲ ዝድለ ሕቶ ይኹን ርእቶ ይኹን قرب تصبح اوكي حاو عقبازقي اوكي يسمع له هو تصبغ لها اوكي انا لي سلام كان كلكم لومي غالاي معلتي له هو ابزي هدئ زبالي كتع اكايت كاسا بحادة مدمدم تا كبتصحلو زخيل كونتات نمفتار النسلة محلفي جزي كم تعان طبيعة بصوتها تذكرون نوركم زي كونس بمصنعة تزتلقف نقرات ون دا قربي كخرلو زخيل كونتات انت تفتري صبوغ يزو الحسابة لني بمسروتو نحنا كمتي ياسين وصبولو قم زبهال وزحي نسرحل لنا بثورة إرترا بسنكي ناي ايديولوجي يمين كله في صقام قالت بايلو هيوت من اسيات تفعل له نتات نيريو تي ايديولوجي شعو على حرحان قاسقاسن دابل كازخ يدولو زنبري بسنكو بزحات تأثيرهم بزحات ون زحالفو اللو حجي أبزوان زي بحنسب تي ايديولوجي زي وي قدفنا إنا يتبهلن قم ديمكا وي كا بوينا نخيت زي كونه سخيلو حوسوس بلريتو الله بزحات التي ناي ماركسيزم لينينيزم شعو زنبري هناتات كراغمون نسمع سلازي أبزي أبينا زلنا انتهينا بزحنا انتهي تجيغا نيرو قمقمنا تمرا بلنا زي نيرو جيغاتاتنا زي كا صبو نقر نيرو دحر حجيغا بخمزين تخدنا زحيشن كام قمقم أقدا سنت ذلو غيني سمعني بفلاي نتي زما بزلنا دارقا خلنا بالتيو جنريشن زي بتعامي أقداسي نزنا يحيج ذلو خنتات مالتيو كالآي نحنا نحجون وساب لينيري ولا نعرف نزارب منبر أوشتنا أنا زبل كون تزي كوينو أي كونني زبل حزنا لنا سلازي مس نفسنا ونكنك على سلنا مالتي حسابنا مسكالو توهايدنا انكدول لنخيل كونتات نخنفتر مالتي كالي يذكرنا أني
ድሕሪ ናይ ኤርትራ ነፃነት ዝተፈላለዩ ውድባት ዘተይግበር 10 ኣጀንዳ ተቐርብ ኣብ 9 ተሰማሚዕኻ መበል 10 እንተዘይተሰማሚዕኻ ፋሕ ዝበሃለሉ መድረኽ ነይሩ ድሕሪ 99 ግን እስኪ ብዝወሓደ ነጥቢ ንሰማምዓሉ ንስራሕ ዝብል ንዓይ ሓድሽ ኢንቨንሽን ገይረ ይሪኦ ብሓደ ክንሰርሕ ኢሉ ምሕዝነት ዝበሃል ከይዱ ድሓር ፀኒሕ ኢሉ ኪዳን መፂኡ ካብቲ ስርዓት ተገሚዖም ኣብ ዝመፀሉ ግዜ ካብኡ እዚ እኹል ኣይኮነን ህዝቢ እውን ኣይተሓጎሰን ኣሎ ስለዚ ዋዕላ ክግበር ኣለዎ ተባሂሉ 2010 እውን ናብቲ 2011 ዘእተወ ሃገራዊ ባይቶ ዝቆመሉ ግዜ በፂሕና ንሱ ካብ 600 ንላዕሊ ሰባት ዝተሳተፍዎ ጉባኤ እዩ ነይሩ ኣብኡ ዝወፀ ኣሰራርሓ ዶ ሕግታት ዶ ገለመለ ኣሎ እዚ ኩሉ ኣይሰርሐን ኢልና ስለምንታይ ኢልና እዚ እውን ገምጊምና ናይ ሓባር ተረድኡ ኣይገበርናን ዘለና እንታይ ደኣ ወይ እዚኣስ መምህር ዘርኢ ከምዚኣ ገይርዋ ያሲን ገይርዋ ዋዝጊ ገይርዋ ኢና ንብል እምበር እንታይ ነይሩ ትዩ ብኸመይ ይኽየድ ነይሩ ብኸመይ ክኸይድ ከይግባእ እንታይ እቲ ዝያዳ ኣሉታዊ ተራ ዝተፃወተ ገምጊምካ ንኸይድገም ንዓ ጥዕመካ ንኻልእ ግዜ ማለት እዩ እዚ እውን ገምጊምና ኣይመፃእናየን ዘለና ኣብኡ ከለና ኢና ንራገም ዘለና ኮይኑ ዝስምዓኒ ውድባት ሓንቲ ነገር ኣይገበራን ይብል ይመፅእ እሱ ከዓ ካልእ ሳይድ ኢፌክት ኣለዎ ውድባት ሓደ ነገር ኣይገበራን ማለት by implication ምውዳብ ኣገዳስነት የብሉ ኣብ ዝብል ንበፅሕ እቲ ስርዓት ከዓ እታ ቀንድን መሰረታዊትን ህዝቢ ተወዲቡ ብውድብ መልክዕ ንኸይቃለስ ዝገብሮ ዘሎ ቃልሲ ማለት እዩ ካልእ ኣብቲ ስርዓት ዘሎ ረኣያ ይፈላለዩ ዛለንቅነ ዝወፀት ናይ በሺር ኢለዮ ናይ ካብ ሃገራዊ ባይቶ ወፂና ትብል ዘውፅዋ ናይ ፌደራል እያ ኣብኡ ንፀባሪቑ ርአዮ እንታይ ንሱ 2017 ኣብ እኳ ነበርኩን ግን ብዝተዋሃበና ሓበሬታ ኣብ ሽረ ዝተገብረ ኣኼባ እዚ ስርዓት እዚ ሃገራዊ ስለ ዝኾነ ፀላኢ ኣይኮነን ዝብል ኣካታዒ ነጥቢ መፅኡ ማለት እዩ ኣብኡ ብዙሓት ደሓን ሰብ ሽም ከይጠቐስና ዝዝርብ ነይሩ ስለዚ ነቲ ስርዓት ከመይ ኢና ንግምግሞ እንታይ ከንብሎ ከከም ኣብ ኣፍና ዝመፃና ከምዝበልካዮ ምልካዊ ስርዓት ንብሎ ገሌና ናይ ክርስቲያን ንብሎ ገሌና ወረስ ናይ ሓማሴን ይኻል ብዓይንና እንዳረኣና ከለና ሓማሴን እዚ መሬቶም ተሓዲጎም መሬቶም መሬትና ኸ ንዝበሉሉ ግዜ ዳጉይኖም ኣብ ዝኣሰሩሉ ግዜ እንዳረኣና ከለና ናይ ሓማሴን እዩ ዝብል እውን ንሰምዕ ፀኒሕና ማለት እዩ ስለዚ ባህሪ ናይቲ ስርዓት እንታይ እዩ ብኸመይ ንህዝቢ ኤርትራ ዝበታትኖ ዘሎ እዚ እውን ወዲ ድቡስ ወይ ይስማዕ ኣሎ ወዲ ድቡስ ተበልካ ትፈለጥ ኢለ ማለት ስለዚ እዚ እውን ብግቡእ ክንግምግሞ እዩ ዝግባእ ነይሩ ተረድኦ ሓደ ክህልወና እዩ ዝግባእ ነይሩ ድሒሩ ኣይፈልጡና ኣይጥይቁና እዩ ዝብሎም ኣነ ወላ ደቅና ይኹኑ እቲ ስርዓት ንናቱ ኣተሃላልዋ ክብል ዝመሃሮም ብሽም ሓምሻይ መስርዕ ብሽም ዝተፈላለየ ጅሃድ ብዝም ዝተፈላለየ ዝምህሮም ዝነበረ መንእሰያት እሞ ብሓንጎሎም እዞም ኣብ ደገ ዘለዎ እዮም ሽግር ዝገብሩ ዘለዉ እንዳበሉ ግን ከዓ ምስ መረሮም ዓዲ ጠንጢኖም ዝኸዱ እስከፎም
حجي نتزنا برا تقاوموها زي تجمجمي بب ما قدنا نخور سلزلنا خا سفلا لي حبريتها سلزرو ساتون أبعونون يوم كاتو سلازين انتهي نقبر تباهلو ساتون بخد له مالك بامسا سفلا لي زباو معبل يراني راب زخون جزي نبوري كومو نتزل على زلو بخمي غير كاي خابتي بوليتيكا زواسا بقبو سريعكا موزي أنت قبرناينا نكين خير تبل حجة حدش مدرخ يمزين عاي حدش بتنهاي قدم زنبرة تحاسبانا يتقاومو زخيد زي كونس حجين تاي كقبري كال بخمي غير كايخا نزل تلعيلو زلو كن سرحان خيل مخ سبب لو تقبل صحيح خيل كن قالس نخيل ليلكا أو واصع زخوني نجر مدلاي حجة خام من تاي مسينا لنا زيوم وياني سدودوم يمي سنة حلو سرعات إثيوبيا سطانا إثيوبيا بتحرقوا مالو كم تزرعهم موساد بتحرقوا مالو زي تبع لنا قريل فلازم إحنا خا بزح جزء زي تنتصر نقر لنا مسرتها ونتبي تسرعات زي تكملوا بوليتيكا وبروباغندا نحنا غنتكمل نسو وياني لنقيس مسكرين إحنا غاهم أمنتاي تفل اللي نامسو أبوليتيكا وبروباغندا مس وياني منتاي نفعل أبا مس هجرة منتاي نفعل سلازين إحنا ولا تمالي زت عزازب زربا زكايدو زنبو أب إثيوبيا بزح نقرات نسمع زنبرنا all of a sudden قلبت إلكا وياني خمس قبر إلهم كزاربو حرارة زي خا تسمبري خا وا أنت إزخون ذلو هم اللي دعاني رومي تبلو الجزيون يمت مالك سلازي كله زتحاوسه يخيد سلازلو تا مفتحتنا إذا قلت إذا أنا زبلا قام بقرب بفلاي وحد زبالو سبات كوفي لهم ندا صحفو أب قام كبتصح زخيل بصحف درجة تقربوا سب ندا تقاطعي ندا قدلي ندا وسخي ندا أرمي حدا سنة زخوني كونتها مزخون نسيو حجز كخون زبلتهم تاشمو نزي حجز له من سيز غيز له دحراي منيو كمرح كي مرح انتاي زبال كن بركض كي بركض سي أما يزلون صح مجمرياتها هاجر تهزبي الركب أمو كابون دحار بينا يحقيو انت عينت حقيو تيب سلطان كمتس الزخيل انتاي خمالا زلو الكا بحجز تسرعين اگر مسكون همبر لومي بوليتيكا مرح لكم لومي ودبي مرح لكم انا انا يتهاجر مرحي كخوني اللي حاسب انتلو انا عشاء إليز قمت فتيمو بزي لنا يحققوا هنا في ود بنسرح ده فلذا انا بوليتيكا ود بسلازهم كو ابسلطان انا خمت بلا تحساسب انت الله خينا ايش النتيجه مالك اتي سلطان كابت حزبي وكركب زلو بين بقباب بقوام استسرعلو زوهابك حقي دليت زلو ابو تساتفو خير خير مالتي ስለዚህ ኣነ እንታይ እየ ዝብል ነዚ ሕጂ ዘሎ ዓለም ሙሉእ ዘዛረብ እተን ኣለዋ ዝበሃላ ዓበይቲ ጋዜጣታት ዓበይቲ ናይ ዜና ማዕከናት ዘቃልሕኦ ጉዳይ ናይዚ እሞ ነቲ ስርዓትካ ጥሩሑ ዘውፅኦ ንሱ እውን ከይተረፈ ኣብ ናቱ ናይ ዜና ፕሮፓጋንዳታት ዘምፅኦ ሕጂ ሲ ኣነ እንታይ ይሰምዕ ፕሮፓጋንዳስ ንሓደ ሰብ ናይ ብርገድ ንሓመዱ ጉዳይ ይሰምዕ ነይሩ ኢሎምስ ኣሲሮሞ ዝብል ወሬ ሕጂ ኣቐድማ ኣቢሉ ካብ ሰብ ረኺበ ሓበሬታ ማለት እዩ ስለዚ ነዚ ከምዚ ከመይ ገና ኢና ክንሰርሖ ንኽእል ኢልና ንኸይድ እንተዘይኮነ ኖኖ እዚኣ ወያነ ሎሚ ኣበይ ኣሎ بزمن وبيع صممس وبيع خبر موت زبل الرأي أتحاحز خنكين قبو أيكونن نحناون عم نفسنا هنملس علنا
جمجامات كنقبر لنا نقول لنا هنك دحات حزبي بذهاب كايو بناي بحكي بقعات زخون جمجام ذهبوا تمرحي زخيل امبر زخونه تأشمو بوليتيكا تواسيون السوف تحكرك بيو أب زبل انت زي أم الناس أب إيرترا زل حزب خا نجمجمو يتخسر زخيل جينا كولد كله نسرعاتي حدقاي يلو تسرعات سلازة أمتو ካብ ንግሁ ጀሚሩ ልጓም ክገብረሎም ዝደለየ ዝወፀ መንእሰይ እዩ እቲ ተሪፉ ዘሎ ገሊኡ ዝኣረገ እዩ ገሊኡ ከዓ ኣብ ኣጣል ኣብ ከብቲ ኣብ ማሕረስ ዝወፍር እዩ መን እቲ ፖለቲካ ክሰርሕ ዝድለ ዘሎ ስለዚ ንሕና ኣነ እንታይ እየ ዝብል ኣብ ሓንጎልና ተመሊስና ከምጋም ጌርና ብፅሑፍ ኣቐሚጥና ቀስ ኢልካ እንዳተረዳድእካ ክትገብር እዛ ሕቶ ናይ ሃገራዊ ሓይሊ እትብል ካብ ቀደም ጀሚራ ትኸይድ ዝነበረት እያ ኣብ ይኣክል ከም ነጥቢ ኣጀንዳ ሒዞም ንነዊሕ ግዜ ዝኸዱላ ኣርእስቲ እያ ግን ብኸመይ ኣብ ግብሪ ትውዕል እትብል ንሳ እውን ክሕሰበላ ዘለዎ እያ ምክንያቱ እቲ ሰብ ክካታዕ ከሎ ዝብሎ ጥራሕ ዘይኮነ ክስማዕ ዘለዎ እቲ ዝሰምዖ ኣካል ከ ብኸመይ እዩ ዝቕበሎ ንዑ بخمي كختحبابر النايخ بخمي كأفتح كنبتصح نخيل ندابلنا انكيد على النمبر حدا هاقراو كنقبر كنقول كلنا فير زي كونا نقرون حدا زي نبلينا كل التسابات كوينا أنا حدا نحنا محضرينا ويودبنا مس حدا نبل حدا أقطع 100 300 أبلا زلوا ودم نحن ما علينا قلنا حدينا تزارب لهم نزارب لنا زبلة تحاسب عند حرم سيناون ودعوا خونا كل نتسب ندحريت كسحب زبل ثلاثي زي open لي بزعبازي تزاراريكا تعاقاقيكا كخيات زكا آليو زبل حاسب لني مجرشانت بي أتي بزحنة زبهان بزحنة هاب إيرترا كمان هذا أمثلة عدل زلوا يلن أب حدا جزء كقري زخانة بوتا نب أزيو زوعة بوتا تخدلو بأيور خي طرفه بزحنا زلوا هاجري ثلاث عينات ناي أير كلمة زلوا يبالك زين نروسنا عنا سجاي نروس زي كلمة زي نايدا كسبات بحلين كايدانا قبابن يجلو ስለዚ ካብዚ ተበጊሱ ዝፍጠር ናይ ብዙሕነት ኩነታት ኣሎ ኣብ ባህሊ ናይ ብቋንቋ ደረጃ ዝኸይድ ኣሎ ብኻልእ ብእምነት ደረጃ ዝኸይድ ብዙሕነት ኣሎ እዚኦም ኩሎም እውን ኣብ ግምት እቲና ንምእንቲ ሓድነት ኤርትራ ክንሰርሓሎም ዘለና ኮይኑ ይስምዓኒ اوكي وين سمعني قرأتها قالوا تاشم قالوا سلازي اليوم مالت ممر أتادخ باللكا ولا أنتم بعدنا ما أتابلن الحين أنا ون ممرين يري قاشز بحالو بوتا سلز دور كده اللي تمام برسل بياسين أبيلنا فلتنا سلازي بس حتى رستي خال الكا عبيت رستي يس أبز خمسة أخيبا مسيخا هودو زغولو أيكونن جن كم زمسلو مصنعة زلو أنت نقبر زحاشة خوين يسمعني نوحي له يغني الله يسألني لكم سمعهم ثانك يو بازجي بنعاوتنا كخنزات زمينا أدل كوي لاست زقن كمتي باز دزبولا أنون ترست خلال العالم مو كساعة ذكال كتاخ كايد اللو مبقسي أتليست تراريم كا وين انتخونا كايد اللو كابوخا كتسال خون منتي يو حسيبنا so important points سنتاي حدا ياسين كاب زغرهم هزبي زما أكلو ألسك خون كالي قمقام كنقبر يهلونا يسون بزصفحة انتاينا خنقمقموم زلنا كاب حلوفنا بزملكت
ኦማዝጊ ኣቕሪቡልና ኣሎ ሓቂ ከዓ ናይ ግድን ኣይኮነን ንምሉእ ኤርትራ ኣኪብና ገምግም ክንብሎ እቶም ንምግምጋሙ ክበቁ ዝኽእሉ ተቓለስቲ ኣናዲኻ መበገሲ ምግባር ይከኣል እቲ ዝተበፅሐ ገምጋም ከዓ ናብቲ ዘድሊ ተቓላሳይ ህዝቢ ክበፅሓሉ ብዝኽእል መገዲ ከዓ መፍናዊ ማለት እዩ ስለዚ ኣብ መስርሕ እናርአናያን እናዕበናያን ክንከይድ ተስፋ ገብር እዚ እውን ኣብ ውሽጢ እቲ ናይ ኣባላት ምጋባእ ክንዘራረበሉ ንኽእል ማለት እዩ እሞ ፅቡቕ ነጥብታት ኢኹም ኣቕሪብኩም ክልቲኹም ኦኬ ንዓወትና سلام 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 كلكم كما يمسكم كما يحضركم تنت بتاعتك عواز دارجا نزار نوت جور كونت بتاعت مزارب زور كونسي على إنه بقال تكنولوجي جور ريور على مثلاً هاي في اللتاني ناي زبنزي باي ذا واي أنا أون قال خلت عمت ما كوين قال جلاس الذي حدنا حوار تمكروا لنا كاو حالي هو ميداون كاب 7-4 كساب حجي قارضنا ندلنا مالتي تحنتي عنتو يا مجلس وزبحال زنبره ምናልባት ንምዕራማ ዝኣክል ኣብ ስደት ምስ መፃና ዝተፈጥረ ነገራት ኣይኮነን እዚ ኣብ ስደት ምስ መፃና ተጋኒኑ ክኸውን ይኽእል መልክዕ ቀይር ክኸውን ይኽእል እቲ ዘይምስምማዕ ኣብ ተመክሮ ናይ ኤርትራ ድሕር ርኢና ካብ 4 ሒዙ መልክዕን ኣገባብን ግዜን እንዳቀየረ ዝኸይድ ዘይምስምማዕ እዩ እዚ ከዓ ከምዚ ሕጂ ዝተፈጥረ ወይ ከምዚ ተጋደልቲ ዝፈጠርዎ ጌርካ ይረአዩ ኦፍኮርስ ዝውስኾን ዝንከዮን ክህሉ ይኽእል እምበር እቲ ዘይምስምማዕ ሓደ ምሳና ንነዊሕ ዓመታት ከም ዝበልኩ ካብ 4 ዝመፀ እዩ ይኹን እምበር ክሳብ ውግእ ሕድሕድ ዋላ እዚ ሕጂ ዝበፂሕዎ ዘሎ ንባዕሉ أفقر ختم هذا الجبر زلون ولا قهمت ناي ميدا كبت برتاي وستكمبر وعلو أكل نايت وجه حريز خيزلو سلازي أبزي انتهي محاشة خوين تسمع عني أبزي أنا اللي سرح له أو حاجة كم بان 3-4 عام السريحة رسرش ديفلوبمنت زبحال نقرأ له أساسا رسرش اند ديفلوبمنت شو انتهيو مصنعتاዊ ጉዳይ እቲ ዝለዓለ ዝኽፈል ዝለዓለ ወፃኢ ዝግበሮ እዚ ክፍል እዚ ኣጽኒዕኻ ንምማዕበል ናይቲ ካምፓኒ ትጥቀመሉ ማለት እዩ እዚ ኣብ ቢዝነስ ክኾን ከሎ ካብ እንታይ ክንመሃር ንኽእል ኣብ ምምሕዳር ናይ ዓለም ወይ ኣብ ምምሕዳር ናይ ሃገር ኣብ ምምሕዳር ናይ ውድብ ናይ ማሕበር ወዘተ ኣብ ፖለቲካ እውን ከይተረፈ ከምዚ ኣካል ዝኽህልዎ ይግባእ ኣነ ብዙሕ ኣጋጣሚታት ከምዚ ሓትቴ ኣብ መወዳእታ ግን ኣብ ሓደ ውድብ ከምኡ ዲፓርትመንት ከም ዝገበሩ ክሳብ ብፈፃሚ ሽማግለ ዝምራሕ ካል ገይሮም ከም ዝነበሩ ፈልጥ which is ብጣዕሚ ፅቡቕ ስለዚ ሕጂ እውን ነዚ እንታይ ክውስኸላ ዝደሊ ከም ዝወድቡስ ክብሎ ዝፀንሐ ብመፅናዕታዊ ብኽኢላታት ብፈላጣት ብምኩራት መፅናዕቲ ክግበር ኣገዳሲ ይኸውን ካብቲ መፅናዕቲ ተበጊሽካ ከዓ ናትካ كسرحك هذا خيل نجار كتما عملت خيل سلازي إذا مصنعتاوي الشنخ بتمكرو ممرزوري دفلت تبعي للممرزورو ويودبوس دفلت تبعي للودبوس زي كونه إتمصنعتي كندي كيلاتاتن كندي مهاراتن زصنعوه كندي تمكرنا كلا علم زصنعوه غيركا تقرب نزنا هنا كابز أوان سكابز أوان زي انتهينير كمينير لك أهم تيجي تكسرها قام السندي جن كاو انتهكن مهار نخيل جن يتقندي بنفيت نايزي يخون مالتي سلازي نازي مشان أخكم يخون أبزي تكالزي أبن الذات يخون أبكار بجح حكم زا مسألة فتاتي خيدي
ስለዚህ ከምዚ كله ከምዚ كدفع بفلتأتك خنواسع ምእንቲ እዚ ክግበር ኣገዳሲ ኮይኑ ይስምዓኒ ኣብ ርእስቲ ክበሃል ፀንሐ ዝደግሞ ዘለኹ ወይ ዝውስኮ ዘለኹ ማለት እዩ ካልእ እቲ ሓደ ዘጓንፅ ዘሎ ዋላ ምስ ኣብዚ ናይ ንሓመዱ ምንቅስቃስ እውን ሕጂ ኣብ ናይ ይኣክል እውን እንተኾነ ኣብ ሓደ ኣጋጣሚስ እቶም ናይ ይኣክል ሽማግለታት ይገልፁ ነይሮም ኣብ ኤርትራ ናፅነት ምስ መጠስ ከምዚ ሕጂ ዘሎ ሽግር ክህሉ ኢሉ ዝኣምን ኤርትራዊ ኣይነበረን ዝብል መግለፂ ቀሪቡ ኣነ ከዓ እዛ ገምጋም እዚኣ ካብ ውልቅኻ ዲኻ ተቕርባ ዘለካ እታ ትዛረብ ዘለካ ሰብ ወይስ ብኣክል ደረጃ መሪሕነት ዝገምገምኩሞ እዩ this is a serious መግለፂ ኣነ ከዓ ይፈልጥ ክሳብ 3 ውድባት ቅድሚ ናፅነት ኤርትራ ምምፅኡ ህዝባዊ ግንባር ናፅነት ከምፅእ እዩ እቲ ሃገር ግን ኣብ ዲክታተርሽፕ ክትወድቕ ምዃና ዝኣመቱ ውድባት ስለ ዝነበሩ ስለ ዝፈልጥ እየ ማለት እዩ ሕጂ እቲ ዝዛረብ ዝነበረ ግን ኣነ እዚኣ ብናተይ ተረዶ ኢኹም ዝብል ዘለኹ ኢሉ ወዝኾም ዝትብሎ ዘለኻ ከምዚ ስለ ዝፈልጥ እየ ዝሓተትኩኻ እሞ ከይትጋገ ሰባት ዝፈልጡ ነይሮም እዮም ሽግር ክመፅእ ምዃኑ ምክንያቱ ተመክሮ ናይ ዝስርዓት ዝልስ ኣብ ግምት ብምእታው ብማለት ተኣራሪምና ማለት እዩ እሞ ኩሉ ግዜ ኣነ ብናትና ተረዶ ኣነ ብናተይ ተረድኦ ዝብሎ ክጋገ ስለ ዝኽእል ኣብ መፅናዕታዊ ትካል ዝተመርኮሰ ኣብ መፅናዕታዊ መግለፅታት ተመርኮሰ እንተኮይኑ ግን ንኩላህና ናብ ሓደ ንክንመፅእ ንኩላህና ናብ ዝተቀራረበ ንክንመፅእ እውን ሓጋዚ ዝኸውን ማለት እዩ ኩሉ ግዜ ብመፅናዕቲ ንፈተሰኒ ካልእ እቲ ከም ዝበልኩኹም ንውድባት ከምዘይሰርሓ ጌርካ ምቕራብ ማለት ስርሑ ከይከና ሓንቲ ካብታ ትሕርቀኒ ነጥብ ንዓይ ከም ንዓይ ብዙሓት ከዓ ከማይ ከም ዘለኹም ይፈልጥ እወ ከምቲ ዝድለይ ኣይተሰርሐን ንባዕልቱ ኣብ ክርምትኻ ነኺስካ ከምዚ ጌርካ ምፅናሕ ግን ንብዙሓት ዕድላት ናይ ቃልሲ ከም ዝኸፈተ ኢና ንርዳእ እሞ እቲ ውድባት ዓቕሞም ገይሮም ክእለቶም ገይሮም ተሰዊኦምሉ እቲ ፍረ ግን ከምቲ ዝድለይ ኣብ ክንዲ ብዓብየት ዝኸውን ብቁራበሻ ይኸውን በዚ እቲ ምንቃፍ ኣብ ቦትኡ ክመፅእ ይኽእል እዩ ማለት እዩ በቲ ስጋዕቲ ናብዚ መድረክ ዘብፅሕዎ እቶም ውድባት ይዕበዩ ንኣሱ ኣበየሎ ብዘየገድስ ግን በቲ ቀፃልነት ዘረጋገፅዎ በቲ ምትእስሳር ዝተፈጥረ መድረክ ስለ ዝፈቐዱ በዚ እውን እቲ ሓቀኛ መግለፂ ክውሃቦም ይግባእ ማለት እዩ ካልእ እዚ ንሓመዱ ዝምልከት ናይ ይኣክል ከምኡ ናይ መሓመዱ ከምኡ ከምቲ ክትበሃል ዘምስአ ምዕብልና ክመፅእ ከሎ ማዕበል ክመፅእ ከሎ ኩሉ ለኻኺሙ ስለ ዝኸይድ ብጣዕሚ እቲ መፅናዕቲ ዝበሃል ስለዘየለስ ብመፅናዕቲ እውን ስለዘይከይድ ኣብዚ ፀገም የጋጥም ኣነ ከም ውልቀ ኩሉ ግዜ እንታይ ይብል ኩንዮ ፌስቲቫል ክንሓስብ ኣለና ፌስቲቫል ኣፍሪስና ስቕ ክንብል ኣይኮናን ፌስቲቫል ተዓንቂስና ስቕ ክንብል ኣይኮናን እዚ እንታይ ዘስምዕ ፌስቲቫል ክግበር ከሎ ንቃለስ ፌስቲቫል ዘይክግበር ከሎ ከዓ ስቕ ንብል መደባት ከውፅእ ከለዉ ሻዕብያ ገለ በዓላት ንዑ ንቃወም ብድሕሪኡ ግን ስቕ ንብል ስለዚ ብመደቦም ክንንቀሳቐስ ክንዝወር ዝገብረና ዓይነት ህሞት እሞ ኣብ ክንድኸሞ ንሕና መደባትና ንገብር እቶም መደባት ከዓ ከይበዝሑ እንተበዚሖም ስለ ንምትግባሮም ዘፀግም ከይበዝሑ ውሕዳትን ንኩሎም ሓቆፍ ዝኾኑ ነጥብታትን ትገብር በዚ መልክዕ እዚ ከዓ እዚ ዕላማና ትብል ዋ ኣብ ገለገለ እዋን እኮ ብጣዕሚ ዘጨንቐካ ነገራት ኣሎ ስለዚ እዚ ፀዋዒት እዚ ነቲ ምንቅስቃስ ናይ ዘመን መንእሰያት ኣብ ቦትኡ ኮይኑ ግን ምሁርየ ዝብል ምኩርየ ዝብል ክእልየ ዝብል መንገዲ ኣብ ምፅራግ ክእምት መንገዲ ኣብ ምፅራግ ክትሓጋገዝ this is the right way
ام شور ብዙሓት ናብዚ ናይ ምምዓድን ናይ ምትሕሳብን ናይ ለቦታትን ወዘተን ይኸይድ ኣሎ እዩ ይኹን እምበር ጉድለታት ከም ዘለካ ከምቲ ክትቀስ ዝፀንሐ ኣሎ እዩ ነዞም ጉድለታት እዚኣቶም ከዓ ከይግበሩ እዞም ጉድለታት እዚኣቶም ከዓ ከይንስዕቦም ከም ዘለና ጌርካ ምድጋፉ ኣገዳሲ እዩ ኦፍኮርስ እቲ ካልእ ዓቕምታትን ምድጋፍን ወዘተን ኣብ ቦትኡ እናሃለወ ልክዕ ከምቲ ዓንተ ወይ ዝጥቀስ ዝነበረ ኣብዚ ኣብ ደገ ኮንካ ትገብሮ ዓቕሚ ከምቲ ኣብ ውሽጢ ኮንካ ትገብሮ ኣይኮነን ስለዚ ነዚኢታት ብኸመይ መሳለል ይፍጠር ከዓ መፅናዕቲ ዘድልዮ ጉዳይ እዩ ከይድና ንሕሉፍ ይኹን ንመፃኢ ብመፅናዕነት ተሰነየ እንድሕር ኮይኑ ንኩልካ ካብ ጉድለት የድሕነካ እዩ እሞ እዚ ኣገዳሲ ኮይኑ ይስምዓኒ ኣነ ብፍላይ ነዚ ክፍሊ እዚ ይኹን ዋላ ንዛተ ንኩሎም ኣካላት ውድባት ማሕበራት ወዘተ ኣብ መፅናዕታዊ ዕማም ክንዋፈር ነዚ ብኸመይ ንገብሮ ሓሳባት ከም ውልቀ ክህብ ይኽእል ኣምሹር ብዙሓት ሰባት እውን ከምኡ ክህቡ ይኽእሉ ስለዚ ነዚ ናይ መፅናዕታዊ ትካል እውን ልክዕ ከምቲ ሓደ ሃገራዊ ሓይሊ ንብሎ ዘለና ሓደ ሃገራዊ ናይ መፅናዕቲ ትካል ክንብል ከለና ብኸመይ ይቀውም ካልእ ጉዳይ ኮይኑ ግን ኣነ ከም ውልቀይ ቅድሚ እቲ ሃገራዊ ሓይሊ ንብሎ ዘለና እቲ ሃገራዊ መፅናዕቲ ወይ እቲ መፅናዕታዊ ትካል እንድሕር ደኣ ክቃላጠፍ ክቀውም ተገይሩ ንምንታይ ይሕግዝ መስለኩም ነቲ ሃገራዊ ሓይሊ ብኸመይ ክቀውም ከም ዘለዎ የፅንዕ ነቶም ካልእ ጉዳያት ከመይ ገይሮም ክቀውሙ ከም ዘለዎም የፅንዕ ስለዚ እዚ ናይ መፅናዕታዊ ትካል ወይ ናይ መፅናዕታዊ ዕማም ኣነ ብሸነኸይ ንፅባሕ ዘይበሃሎ ቀደም ሒዙን ክግበር ዝነበሮ እናኾነ ግን ከዓ ዘይገበርናዮ ሕጂ እውን ብዝተኻእለ በዚ ክንደፍኣሉ ኣገዳሲ ኮይኑ ይስማዓኒ ተንኪን ዝሃብኩም ንዕድልን ፅኒኢልኩም ዝሰማዕኹም ይቐኒ ኣለይ ወዲ ኣለኹ ኣለና ዶ ሚት ኮንካ ኣለኻ ከዓይ ሶሪ እናደውሉ ሕሲሮምን እንደ ሕጂ ኣይተኣትውን ኢኹም ብሎም ከዓ ንድደው ኢለ ምክንያት መልሲ ሂበ ምክንያቱ ስለ ዝውዳእ ዘሎ እንታይ ዝብል ዘለኹ ሰለስቲኹም ዘቐረብኩም ሞ ናይ ሓደ ገምጋም ክልተ መፅናዕቲ እውን ወይ መፅናዕታዊ ገምጋም ክቐርብ ዝብል it's overdue ኩሉ ካብ ዝሓለፈ ከምቲ ዝበልካዮ ካብቲ ዝሓለፈ እንታይ ክንመሃር ንኽእል እንታይ ጌጋታት ጌርና ካብ ሜዳ ኤርትራ ትሒዙ ሕጂ ዝድገም ዝረአ ደሎ ብኸመይ ኢና ነዚ ናይ ሕጂ ስርዓት ክንገጥሞ ንኽእል ቀደም ሃይለ ስላሴ ንደርግ እናተቃለስና መፂና ሕጂ ግን ነዚ ምልኪ ህዝብናን ሃገርናን ኣብዚ ክንዛረበሉ ዘለና ኣብፂሕና ዘሎ ንዕኡ እውን ካበይ መፅዩ እቲ ዕላማኸ ናበይ ገፁ እዩ ብዙሓት ክለዓሉ ዝኽእሉ ንመፅናዕቲ ዝበቕዑ ነጥብታት ኣለዉ ኣብዚ ሓበራዊ ኣረኣያ እንተበፂሕና ኢና ወላ ነቲ ቃልሲ ፊድ ክንገብሮ ንኽእል ከምዚ ሓውና ክብሎ ዝፀንሐ ማለት እዩ ንዓወትና እሞ ንሎሚ ኣብዚ ክንውዲእና ከምቲ ዝበልኮ እዚ ቀፃሊ ክኸውን እዩ ኣብ ምጋባእ እውን ክንዘራረበሉ ኢና ሂኑኡን ኣብዚ ምስራሕ ሓደ ሃገራዊ ሓይሊ ተባሂሉ ናይ ዝተፈላለያ ነፃ ምንቅስቃሳት ዝኸይድ ዘሎውን ክንሪኦ ኢና ምክንያቱ እቲ ዕላማ ኣብ ምስራሕ ሓደ ዜጋ ተኮር
ደቂ ሃገር ካብ ልባሙ ካብ ምኩሩ ካብ ፖለቲሽያኑ ካብ ኩሉ እቲ ኤርትራ ውድብ ይሃሉ ምንቅስቃስ ይሃሉ ጉጅለ ይሃሉ ክሳተፍ እሞ እቲ ሃገራዊ ሓይሊ ክስራሕ ተንካልኦት ከከም ዘለዎ ስራሕተን ይቅፅላ ውድባት ይኮና ምንቅስቃሳት ይኮኑ ውልቀ ፖለቲሽያንስ ይኮኑ ግን ንኩሎም እቲ ሃገር መድሓን የገድሶም ይስለ ዝበልና እዩ እቲ የገድሰኒ እዩ ዝብል ካይብቲ ሃገራዊ ሓይሊ ክጥርነፍ ዝኽእል ማለት እዩ እዚ መፅናዕቲ እዚ ነዚ ይኹን ንካልኦት ሓደ ሰነድ እዩ ከምቲ ዝበልኩሞ እሞ ኣብዚ ምፅናዕን ምስናዱን ተራ ክፃወቱ ዝኽእሉ ብተመክሮ ብዓቕሚ ብኣፍልጦ ክረኣዩ ዝኽእሉ ኣብ ምንዳይ እውን ክቅፅል እዩ እቲ ኣኼባታትና ስለዚ ናይ ሎሚ ኣኼባ ናብዚ ፈፂምና ኣለና ክብሪ ነቶም ንሕና ምእንቲ ክንነብር እቲ ሓንቲ ሂወቶም ለጊሶም ዝተሰውኡልና ክቡራት ኣሕዋትናን ኣሓትናን ከምኡውን ነቶም ኣብዚ መስርሕ ቃልሲ እዚ ኣካላቶም ሰንኪሉ ግን ዋግኦም ክረኽቡ ዘይከኣሉ ኤርትራውያን ውግኣትና ክሳዕ ንርክበሎም ክብሪ ንዓቶም ሞገስ ንዓቶም ክኾነልና ንደሊ ማለት እዩ የቀኒየለይ እንዳ ተመሊስና